ካልእ ዜና ምስ እንሰግር፣ ማሕበር ኣፍረይቲ ኣሕምልትን ፍረታትን ዞባ ደቡብ ውዳቤኡን ስፍሓት ጥርናፍኡን ብምሕያል ቀረብ ኣሕምልትን ፍረታትን ንምዕባይ ኣበርቲዑ ከም ዝሰርሕ ኣቦ ወንበር እቲ ማሕበር ኣቶ መሓሪ ገብረትንሳኤ ኣብ ዝሓለፈ ዓመት ንዝተኻየዱ ስርሓት ንምግምጋም ብ30 ጉንበት ኣብ ዝተኻየደ ኣኼባ ገሊጹ። ኣቶ መሓሪ፣ እቲ ማሕበር ኣብ ዝሓለፈ ዓመት ዘፍረዮ ልዕሊ 700,000 ኩንታል ኣሕምልትን ፍረታትን ኣብ ምምላእ ጠለብ ዕዳጋታት ልዑል ኣስተዋጽኦ ከም ዝነበሮ ኣብሪሆም። ማሕበር ኣፍረይቲ ኣሕምልትን ፍረታትን ዞባ ደቡብ ፍርያቱ ዝዕቀበሉ መኽዘን፣ ብቐጥታ ናብ ተጠቃማይ ዝሸጠሉ ድኳን፣ ከምኡውን ቤት ጽሕፈት ዘጠቓለለ ህንጻ ኣብ መንደፈራ ከም ዝውንን ዝሓበረ ኣቶ መሓሪ፣ ተወሳኺ መኽዘን ኣብ ኣስመራ ንምኽፋት ምድላዋት ይገብር ምህላው ኣብሪሆም። ሓላፊ ጨንፈር ሚኒስትሪ ሕርሻ ዞባ ደቡብ ኣቶ ባህታ ቴድሮስ ብወገኑ፣ መንግስቲ ኣበየ ከባቢኡ ትሕተ ቅርጺ ከዘንቲ ማያት ብምህናጽ፣ እቶታውነት ሓረስቶት ንምብራኽን ሓረስቶት ተጠቀምቲ ዘመናዊ ኣገባብ ሕርሻ ንኽኾኑን ይጽዕር ምህላው ብምንጻር፣ ጎኒ ጎኒቶም ብማሕበር ዝካየዱ ልምዓታዊ መደባት፣ መንግስቲ ኣብ ዓበይቲ ዲጋታት ዱርኮን ሰሞሞን ዝጀመሮ ምትእትታው ነጠብጠባዊ ኣገባብ መስኖ ናብ ዲጋታት ዑኖ ፈርዖን ኣዛይሕን ዝባን ሰብዖን ብምስፋሕ እቶት ዘኻዕብቱ መደባት ይሰላሰሉ ከም ዘለዉ ሓቢሩ። ተሳተፍቲ ብወገኖም ጸረ ባልዕ መድሃኒት፣ ምሩጽ ዘርኢ፣ ዘመናዊ ድኹዕን ትራክተራትን ኣብ ኣፍራይነት ዘለዎም ተራ ብምግንዛብ፣ ሚኒስትሪ ሕርሻ ዓቢ ጠመተ ሂቡ ክሰርሓሉ ኣዘኻኺሮም። ኣብ መዛዘሚ እቲ ኣኼባ ሓላፊ ክፍሊ ቁጠባዊ ልምዓት ኣቶ ተስፋጽዮን ግርማይ ኣብ ዘስምዖ ቃል፣ ኣባላት እቲ ማሕበር ንዘመዝግብዎ ዓወት ዓቂቦም ብደረጃ ሃገር ንዘቕርብዎ ፍርያት ብተዓጻጻፊ ብምዕባይ ዕዳጋታት ኣሕምልትን ፍረታትን ከረጋግኡ ትጽቢት ከም ዝግበረሎም ብምሕባር፣ ምምሕዳር ዞባ ደቡብ ኣብ ዘካየድዎ ንጥፈታት ኣብ ጎኖም ምህላዉ ኣረጋጊጹ። ኣብ 2001 ዝተመስረተ ማሕበር ኣፍረይቲ ኣሕምልትን